ዜናታት ስፖርት። ዝኸበርኩም ተኸታተልቲ ዜናታት ስፖርት፣ ንሎሚ ዘዳለናዮ ሓፀርቲ ዜናታት ስፖርት ቀፂልና ነስዕበልኩም። ሰናይ ምክትታል። ማንሲቲ ኣብ ወርሒ ጥሪ ንመሲ ከተፈርሞ ትቀራረብ። ዝሓለፈ ክራማት ኣብ ዝነበረ መስርሕ ምስጋር ተጻወትቲ ንሊዮነል መሲ ንምፍራም ዘይሰለጣ ማንቸስተር ሲቲ ሕጂ ግን ክሰልጣ ይበሃል ኣሎ። እታ ኣብ ሰደቓ ፕሪምየር ሊግ ኣብ 10ይ ደረጃ ተሰሪዓ ዘላ ዓባይ ክለብ ዝመጽእ ጥሪ ኣብ ዝኽፈት ካልኣይ መድረኽ መስርሕ ምስጋር ተጻወትቲ ነቲ ኮኸብ ተጻዋታይ ዓለምና ከተፈርሞ ምዃና መጽሔት ዘሳን ኣፍሊጣ ኣላ። በዚ መሰረት እቲ ኣርጀንቲናዊ ኮኸብ ኣጥቃዓይ ካብታ ን20 ዓመታት ዝዓበየላን ዝተጻወተላን ክለብ ባርሴሎና ኣብ ውሽጢ ኣዋርሕ ክወጽእ ምዃኑ እታ መጽሔት ወሲኻ ረዲኣ። ብፊናንሳዊ ጥፈሻ እትሳቐ ዘላ ክለብ ባርሴሎና ድማ ኣምሳያኡ ካብ ማንሲቲ ብውሕዱ ናይ 50 ሚልዮን ፓውንድ ጥረ ገንዘብ ክትቅበል ተሃዊኻ ከም ዘላ እቲ ሓበሬታ ኣብሪሁ። ኣብዚ ብዛዕባ ውዕል ተጻወቲ ምዝራብ ደው ኢሉሉ ዘሎ ግዜ ማንሲቲ ነቲ ሽዱሽተ ግዜ ሽልማት ባሎንዲር ዝተዓወተ መሲ ኣብ ምፍራም ንኣሰልጣኒያ ፔፕ ጓርዲዮላ ንምእማን ቀዳምነት ሰሪዓቶ ዘላ ዕማም ኮይኑ ከም ዘሎ እዩ ዝንገር። እዚ ከምዚ ኢሉ እንከሎ ባርሴሎና ኣብ ወርሒ ጥሪ ኣርባዕተ ካብ ተጻወታ ብምሻጥ ክልተ ሓደስቲ ተጻወቲ ክትዕድግ መዲባ ከም ዘላ መርበብ ሓበሬታ ዴይሊ ሜይል ኣፍሊጡ። በዚ መሰረት ኣሰልጣኒ ባርሴሎና ሮናልድ ኮይማን ንሳሙኤል እሙቲ፣ ንጁኒየር ፊርፖ፣ ንማርቲን ብሬዝዌይን ንማቴዎስ ፈርናንደስን ሸይጡ እዩ። ንኣጥቃዓይ ክለብ ኦሎምፒክ ሊዮናይስ ሆላንዳዊ መምፊስ ዴፓይን ንተኸላኸላይ ማንሲቲ እስጳኛዊ ኤሪክ ጋርሻን ከፈርሞም ዝመጣጠር ዘሎ። ኣርሰናል ንጃክ ግሬሊሽ ከተፈርሞ ጂልቤርቶ ሲልቫ ጸዊዑ። ኣርሰናል ነቲ ምስ ክለብ ኣስቶን ቪላ ከም ኣከፋፋሊ ዝጻወት ወዲ 25 ዓመት ጃክ ግሬሊሽ ከተፈርሞ ከም ዘለዋ ናይ ቅድም ተጻዋታይ ኣርሰናል ዝነበረ ብራዚላዊ ጂልቤርቶ ሲልቫ ኣጽኒዑ መኺሩ። ዘጋነርስ ብዝብል ቅጽል እትጽዋዕ ሰሜን ለንደናዊት ኣርሰናል ነቲ ተጻዋታይ እንተ ደኣ ፈሪማቶ ክትረብሓሉን ብልጽቲ ጋንታ ብምዃን ዓወት ክትጓናጸፍን ከም ዝሕግዛ እውን እቲ ወዲ 44 ዓመት ገዲም ተጻዋታይ ሓቢሩ። ንሱ ወሲኹ ግሬሊሽ ኣብ ማእከል ሜዳ ኩዕሶ ተቖጻጺሩ ክቕበልን ሸቶ ከመዝግብን ብቕዓት ዘለዎ ወሓላ ከፋፋሊ እዩ። ኣርሰናል እንተ ደኣ ፈሪማቶ ድማ ንዘለዋ ብኮ ምክፍፋል ክትሽፍን ክሕግዛ እዩ ድማ ኢሉ። ኣባል ሃገራዊት ጋንታ እንግሊዝ ዝኾነን ካብ ወዲ 6 ዓመት ጀሚሩ ምስ ክለብ ኣስቶን ቪላ ዝተጸንበረን ጃክ ግሬሊሽ ኣብ ዝሓለፈ ናይ ጸወታ ወቕትታት ብተደጋጋሚ ብማንቸስተር ዩናይትድ ክህደን ዝጸንሐን ዘሎን ብሉጽ ኣከፋፋሊ ምዃኑ እዩ ዝንገረሉ። ኣብዚ ተጀሚሩ ዘሎ ጸወታ ፕሪምየር ሊግ ግሬሊሽ ዛጊት ነታ ናይ ቁልዕነቱ ጋንታ ኣርባዕተ ሸቶታት ከመዝግበላ እንከሎ ንሸቶ ዝኾነ ሓሙሽተ ኳዕሳስ እውን ኣቐቢሉ እዩ። እዚ ኸኣ ኣብ ጸወታ ፕሪምየር ሊግ ስሙ ኣድሚቑ ክግስግስ ሓጊዝዎ ኣሎ። ብዘይካዚ ተጻዋታይ ኣብ ዝሓለፈ ወቕትታት ፕሪምየር ሊግ ማለት ኣብ 2020 እውን እንተኾነ ሸውዓተ ሸቶታት ኣመዝጊቡን ኣብ ሓሙሽተ ሸቶታት ድማ እግሩ ሓዊሱን እዩ። ብዘይካዚ ማን ዩናይትድ ነቲ ተጻዋታይ ንምፍራም ጌና ድሌታት ከየኽተመት እንከላ ማንቸስተር ሲቲ ካብ ዝሓለፉ ውሑዳት መዓልታት ኣትሒዛ ምስቲ ተጻዋታይ ርክብ መስሪታ ከም ዘላ ይሕበር ኣሎ። ማን ዩናይትድ ኣብ ዝሓለፈ 7 ዓመት ልዕሊ 1 ቢልዮን ፓውንድ ወጻኢታት ገይራ ተባሂላ። ን27 ዓመታት ብስኮትላንዳዊ ሰር ኣሌክስ ፈርጉሰን ዝሰልጠነት ማንቸስተር ዩናይትድ እቲ ኣሰልጣኒ ኣብ 2013 ብጥሮታ ካብ ዝሰናበታ ንደሓር እታ ጋንታ ኣብ ዕዳጋ ምስጋር ተጻወትቲ ልዕሊ 1 ቢልዮን ፓውንድ ወጻኢታት ከም ዝገበረት ተገሊጹ። እዚ ተጻወትቲ ኣብ ምዕዳግ ኣጥፊኣቶ ዘላ መጠን ገንዘብ ማንቸስተር ዩናይትድ ብመንጽር ዘመዝገበቶ ዓወታት ክረአ እንከሎ ኣብ ፕሪምየር ሊግ እታ ልዕሊ 1 ቢልዮን ፓውንድ ወጻኢታት ገይራ ዝነኣድ ዓወት ዘየመዝገበት እንኮ ክለብ ክትከውን ገይርዋ ከም ዘሎ ተፈሊጡ። ኣብ 2013 ዋንጫ ፕሪምየር ሊግ ምስ ዓተረ ዝተሰናበተ ወዲ 78 ዓመት ኣሌክስ ፈርጉሰን ነታ ጋንታ ንምስልጣን ኣርባዕተ ኣሰልጠንቲ ክቁጸሩ እንከለዉ ኣብ ውሽጢ ዝሓለፈ 7 ዓመታት 37 ተጻወትቲ ከም ዘፈረሙ ተገሊጹ። ይኹን እምበር ንሳቶም ሰለስተ ዋናጩ ማለት ዋንጫ FA ካፕ፣ ዋንጫ ሊግ ካፕን ዋንጫ ሊግ ኤውሮጳን ጥራይ ብምዕታሮም ዘሕብን ዓወት ብዘይምንጽብራቖም እታ ጋንታ ድሕሪ ፈርጉሰን ዋንጫ ፕሪምየር ሊግ ኮነ ዋንጫ ሻምፒዮንስ ሊግ ምዕዋት ጽምኢ ማይ ኮይንዋ ይርከብ። እዚ ኸኣ እታ ዓርሞሸሽ ክለብ ካብ ኣሰልጣንነት ስኮትላንዳዊ ፈርጉሰን ንደሓር ማዕረ ክንደይ ተዓኑ ከም ዘላ ዘርኢ ከም ዝኾነ ተገሊጹ። ኣብቲ ኣብ መርበብ ሓበሬታ ዴይሊ ሜይል ዝወጸ ጸብጻብ ኣብ ተመሳሳሊ ዓመታት ማለት ካብ 2013 ክሳብ 2020 ማንቸስተር ሲቲ ኣብ ምፍራም ተጻወትቲ 1.2 ቢልዮን ፓውንድ ወጻኢታት እኳ እንተገበረት ሰለስተ ዋናጩ ፕሪምየር ሊግ፣ ክልተ ዋናጩ FA ካፕ ከምኡ ድማ ሓሙሽተ ዋናጩ ሊግ ካፕን ክትዓትር ብምኽኣላ ኣብ ልዕሊ ማን ዩናይትድ ጸብለልታ ከም ዘርኣየት እዩ ተሓቢሩ። እቲ ጸብጻብ ኣብ መወዳእታ ኣብ ምፍራም ተጻወትቲ ብብዙሓት ክኢላታት እትንቀፍ ዘላ ማን ዩናይትድ ሕጂ እውን ስትራተጂ እንተዘይቀይራ ኣብ ስዕረት ክትቅጽል ምዃና ይንገር። መሓመድ ሳላሕ ኣብ መርዓ ሓዉ ምስታፉ ተነቒፉ። ኣጥቃዓይ ሊቨርፑል ምስራዊ መሓመድ ሳላሕ ሃገራዊት ጋንትኡ ምስ ቶጎ ግጥም እናተጸበያ እንከሎ ኣብ ካይሮ ኣብ ዝተኻየደ ስነ ስርዓት መርዓ ሓዉ ከም እተሳተፈን ከም ሳዕቤኑ ብኮሮና ቫይረስ ከም ዝተለኽፈን እዩ ክሕበር ቀንዩ። በዚ ኸኣ ናይ ቅድም ኮኸብ ኣጥቃዓይ ግብጺ ዝነበረ ሚዶ ሳላሕ ንሃገራዊት ጋንታና ኣግዲዕዋ ክብል ብትሪ ነቒፍዎ ኣሎ። መሓመድ ሳላሕ ኣብ ዋንጫ ሃገራት ኣፍሪቃ ንምስታፍ እዩ ዝሓለፈ ሰሙን ናብ ግብጺ ኣምሪሑ ነይሩ። እንተኾነ ኣብ ድሮ እቲ ግብጺ ምስ ቶጎ ዝገጠመትሉ መዓልቲ በቲ ቫይረስ ምልካፉ ስለ ዝተረጋገጸ ካብ ሃገራዊት ጋንትኡ ተሪፉ ኣብ ካይሮ ከም ዝውሸብ ተገይሩ። ንግብጺ 51 ዋናጩ ኣብ ምዕታር ኢዱ ዝሓወሰ ሚዶ ድማ ነዚ ኣመልኪቱ ንሓንቲ መደበር ቴሌቪዥን እታ ሃገር ኣብ ዝሃቦ ርእይቶ ሳላሕ ጸወታ እናተጸበየ እንከሎ ኣብ መርዓ ሓዉ ክውዕል ምምራጹ ዓቢ ጌጋ እዩ ፈጺሙ። ኣብኡ ምስታፉ ከይኣክል እውን ኣብቲ ድግስ ብቫይረስ ኮሮና ምልካፉ ኣብ ልዕሊ ሃገራዊት ጋንታና ዓቢ ሸለልትነት ከም ዘለዎ እዩ ዘርኢ ክብል ዘሊፍዎ። ሚዶ ኣብ መወዳእታ ሓለፍቲ ሃገራዊት ጋንታ ግብጺ ብዛዕባ እቲ ሳላሕ ዝፈጸሞ ዘይሓላፍነታዊ ተግባር ኣመልኪቱ ዝኾነ ቃል ብጩቕ ዘይምባሎምን ኣብ ልዕሊኡ ዝኾነ ስጉምቲ ክወስዱ ዘይምኽኣሎምን ነቒፉ። ባርሴሎና ደሞዝ ተጻወትታ ብ40 ሚእታዊት ክትንክዮ ተኣዚዛ። ባርሴሎና ኣጋጢምዋ ዘሎ ፊናንሳዊ ሕጽረት ንምፍታሕ ንተጻወትታ እትኸፍሎ መጠን ብ40 ሚእታዊት ክትንክዮ ብማሕበር ኩዕሶ እግሪ ስጳኛ ላሊጋ ከም እተኣዘዘት ተሓቢሩ። ብመሰረት ማዕከናት ዜና ስፖርት ስጳኛ፣ ክለባት ላሊጋ ብሰንኪ እቲ ኣጋጢሙ ዘሎ ቫይረስ ኮሮና ንተጻወትቲ ከባኽንኦ ዝጸንሓ ወጻኢታት ብልዕሊ 700 ሚልዮን ፓውንድ ክንክያኦ ተገዲደን ኣለዋ። ፕሬዚደንት ማሕበር ኩዕሶ እግሪ ስጳኛ ዛቬር ተበስ ብሰሉስ ኣብ ዝሃቦ ሓበሬታ፣ ባርሴሎናን ቫሌንሽያን እተን ኣብዚ ዓመተ ስፖርት እዚ ንመሃያ ተጻወትተን ብዝለዓለ መጠን ክንክዮ ተሓቲተን ዘለዋ ክለባት ከም ዝኾና ሓቢሩ። በዚ መሰረት ባርሴሎና ብ40 ሚእታዊት፣ ቫሌንሽያ ድማ ብ27 ሚእታዊት ክንክዮ ተኣዚዘን ኣለዋ። እቲ ስጉምቲ ክለባት ስጳኛ ነቲ ዝመጽእ ሓጋይ ዝኽፈት መስርሕ ምስግጋር ተጻወትቲ ብስቕታ ክዕዘብኦ ከገድደን ምዃኑ እውን እቲ ፕረዚደንት ወሲኹ ሓቢሩ። ኣብ ቀዳማይ ዲቪዥን ዝጻወታ 20 ክለባት ስጳኛ ቅድሚ ለበዳ ቫይረስ ኮሮና ምኽሳቱ ንተጻወተን ዘውጽኦ ዝነበራ ወጻኢታት ብድምር 2.9 ቢልዮን ኤውሮ እዩ ነይሩ። ኣብዚ ግዜ እዚ ግን እቲ መጠን መሃያ ናብ ትሕቲ 2.3 ቢልዮን ኤውሮ ወሪዱ ኣሎ። ናይ ባርሰሎና ወጻኢታት ምስ ንምልከት ድማ፣ እታ ካታሎናዊት ክለብ ኣብ ዝሓለፈ ዓመተ ስፖርት ንተጻወትቲ ዝሰላዓቶ ባጀት 671 ሚልዮን ኤውሮ እዩ ነይሩ። ኣብ ዝቕጽል ዓመተ ስፖርት ግን 383 ሚልዮን ኤውሮ ጥራያ ኣብ ጸወታ ወጻኢታት ክትገብር። ኣብ ዝሓለፈ ዓመተ ስፖርት 641 ሚልዮን ኤውሮ ወጻኢታት ዝገበረት ቀንዲ መቐናቕንቲ ባርሴሎና ዝኾነት ማድሪድ እውን ኣብዚ ናይ ሎሚ ዓመት ጸወታ 468 ሚልዮን ኤውሮ ጥራያ ወጻኢታት ክገብር መዲባ ዘላ። ብዘይካዚ ኣትሌቲኮ ማድሪድ ወጻኢታታ ናብ 252 ሚልዮን፣ ሰቪልያ ናብ ኣስታት 186 ሚልዮን፣ ቪላሪያል ናብ 145 ሚልዮን፣ ከምኡ ድማ ቫሌንሽያ ናብ 103 ሚልዮን ኤውሮ ከጉድልኦ ወሲነን ኣለዋ። ኣብ ላሊጋ እታ ዝተሓተ ወጻኢታት ክትገብር መዲባ ዘላ ጋንታ ኢልቼ ኮይና፣ ኣብዚ ዓመተ ስፖርት እዚ ንተጻወትቲ 34 ሚልዮን ኤውሮ ጥራይ ከተውጽእ ወሲና ኣላ። ሃሪ ኬን ናብ ኣርሰናል ክምለስ ድሌት ከም ዘይብሉ ገሊጹ። ሸቶ ናይ ምምዝጋብ ፍሉይ ክእለት ዝተዓደለ ኮኸብ ኣጥቃዓይ ቶተንሃም እንግሊዛዊ ሃሪ ኬን ናብ ኣርሰናል ክምለስ ፍጹም ድሌት ከም ዘይብሉ ተዛሪቡ። ንሱ ነዚ ዝገለጸ ዝሓለፈ ዓርቢ ምስ ITV ዝተባህለት መደበር ቴሌቪዥን እታ ሃገር ኣብ ዝገበሮ ቃለ መሕትት እዩ። ንሱ ኣብቲ ጉድ ሞርኒንግ ብሪተይን ዝብል መደብ ዘካየዶ ዕላል፣ ንቶተንሃም ገዲፍካ ናብታ ቅድም ብቆልዓኻ ከለኻ ትጻወተላ ዝነበርካ ኣርሰናል ክትምለስ እንተኽኢልካ፣ ብቕዓትካን ዝናኻን ጥርዚ ክዓርግ ምኸኣለ። ስለዚ ንኣርሰናል ዘይትምለስ ክብል ኣዳላዊ ናይታ መደብ እንግሊዛዊ ጋዜጠኛ ፒርስ ሞርጋን ሕቶ ኣቕሪብሉ ነይሩ። እንተኾነ ኬን ብፍጹም ናብ ኣርሰናል ክምለስ ኣይደልን እየ፣ ምስ ቶተንሃም ብጣዕሚ ጽቡቕ ኣለኹ ክብል መሊስሉ። ኣብዚ እዋን ወዲ 27 ዓመት ኮይኑ ዘሎ ሃሪ ኬን ቅድሚ 16 ዓመት ኣቢሉ ምስ ኣርሰናል ተጻዊቱ ከም ዝነበረ እዩ ዝንገረሉ። እንተኾነ ኣርሰናል እቲ ኣብቲ እዋንቲ ወዲ 8 ዓመት ዝነበረ ተጻዋታይ ምስ ዓበየ ንዓለም ዘዛርብ ኮኸብ ከም ዝኸውን ዘይተረኣያ ግዲ ኮይኑ ንኻልኦት ጋንታታት እያ ኣሕሊፋ ኣረኪባቶ። ናይ መወዳእታ ዜናታት ስፖርት። ማሪዮ ባላቶሊ ምስ እንግሊዛዊት ክለብ በርንስለይ ይዘራረብ ኣሎ። ብዘንጸባርቖ ሕማቕ ጠባይ ዝፍለጥ ኢጣልያዊ ኣጥቃዓይ ማርዮ ባላቶሊ ኣብ ካልኣይ ዲቪዥን ምስ እትጻወት እንግሊዛዊት ክለብ በርንስለይ ንምጽንባር ምስ ሓለፍቲ እታ ጋንታ ርክብ ጀሚሩ ከም ዘሎ ተሓቢሩ። እቲ ኣብዚ እዋንዚ ብቕዓቱ ባይታ ወሪዱ ምህላዉ ዝንገረሉ ወዲ 30 ዓመት ተጻዋታይ ደጊሙ ናብ እንግሊዝ ተመሊሱ ክጻወት ዝህቅን ዘሎ ኢጣልያዊት ክለብ ብሬሻ ምስቲ ተጻዋታይ ዝነበራ ውዕል ድሕሪ ምስራዛ እዩ። ሓለፍቲ ክለብ በርንስለይ ድማ ምምጻእ ናይ ባላቶሊ ንደረጃ ጋንትኦም ሓፍ ከብሎ ከም ዝኽእል እዮም እምንቶ ኣሕዲሮም ዘለዉ። ኣብ 2012 ምስ ማን ሲቲ ኮይኑ ጽዋዕ ፕሪምየር ሊግ ዘለዓለ ባላቶሊ ምስ ክለብ ብሬሻ ንንውሕ ዝበለ ዓመታት ክጻወት ክታሙ ኣንቢሩ እኳ እንተነበረ፣ ኣብ እዋን ልምምድ ተደጋጋሚ ብኩራት ምስ ኣርኣየ ግን እታ ክለብ ውዕሉ ሰሪዛ ከም ዘባረረቶ እዩ ዝሕበር። ካብ 2015 ንደሓር ኣብ ዓዲ እንግሊዝ ክጻወት ዕድል ዘይረኸበ ባላቶሊ ናብ እንግሊዛዊት ክለብ ዋትፎርድ ክሰጋገር እዩ ዝብል ወረታት እውን ኣብ ዝሓለፈ ወርሒ ብሰፊሑ ክናፈስ ተሰሚዑ ነይሩ። ምስ ብራዚላዊት ሞደሊስት ዲያና ሜሎ ዕርክነት ከም ዘሎ ዝንገረሉ ባላቶሊ ምስ ክለባት ዓዲ እንግሊዝ ኣብ ዝጻወተሉ ዝነበረ እዋን ብተደጋጋሚ ግዳይ ዓሌታዊ ጸርፊ ክኸውን ክኢሉ እዩ። ባላቶሊ ብሰንኪ ዘለዎ ጉድለት ዲስፕሊን ኣብተን ዝጻወተለን ዝነበረ ጋንታታት ፍቱው ከም ዘይነበረ እዩ ዝንገረሉ። ንሱ ክሳብ ሕጂ ምስ ክለባት ማን ሲቲ፣ ኤሲ ሚላን፣ ሊቨርፑል፣ ኒስ፣ ማርሰልን ብሬሻን ተጻዊቱ ኣሎ። ዝኸበርኩም ተኸታተልቲ፣ ንሎሚ ዘዳለናዮ ዜናታት ስፖርት ኣብዚ ይፍጸም። ኣብ ዝመጽእ ብኻልእ ክሳብ ንራኸብ፣ ሰላም።